سلام طعنا هبلي كم يوعلاتكم نايت صنعات ميديا تعزبتي خمي اللخاتكم أنا إجزابير مسكن سلامية سلام كتكون خبل بينات منه لما عن تدما رأسة أمانة نخعبي لحجزنا حسابات حيزة مسئلة بفقاركم كتكاتاتلني محسن بزوم شدش تنايك إلاتات مخرطات رأسة أمانتنا نعبيو رأسة متأممان أب حتاون مياون هيوت عبوت نمخان زخيل كندر قحيو أب جزار أسخان أب كإلت كان نخت أمن زحق زكاد لا يبهر إيو أزيد ما نتاو هيوت زقات أمبدهوتان نختواز أولو زيادة تسوارنت متأممان كم زهلو كاز قبريو يخون مبر رأسة متأممان مهناز كاللي لا يكونن أتزخف أخاء أب سرح تصبيت زقبرلو وكا أنتخونه تعين كوننتاون منقد ግን ኣይኮነን ብዙሓት ሰባት ብዛዕባ ገዛ ርእሶም ምጥርጣርን ኣሉታዊ ዘረባን ጭንቀትን ስለ ዝስምዖም ምስዚ ፀገማት እዚ ይቃለሱ እዮም ከምዚ ዓይነት ስምዒት ኣብ ኣፈጻጽሞኦም ጥራይ ዘይኮነ ንመዘንኦም ስድራ ቤቶምን ማሕበረሰቦምን ብኸመይ ከም ዝረኣዩ እውን ይጸልዎም ርእሰ ተኣማንነት ዘይምህላው ሰባት ካብ ምትእኽኻብ ፍጻመታት ወይ ምዝራብ ክቁጠቡ ክገብሮም ይኽእል እዚ ድማ ከም መታለልስ ሲንድሮም ፍጹምነት ወይ ጭንቀት ዝኣምሰሉ ተመክሮታት ከበግስ ይኽእል እቲ ዝሕጉስ ዜና ግና ርእሰ ምትእምማን ክትሕድር እትኽእለሉ እተረጋገፀ መገድታት ኣሎ ኣብዛ ዓንቀጽ እዚኣ ርእሰ ምትእምማንካ ንኽተደልድልን ሽቶታትካ ንኽትወቅዕን ዝሕግዘካ ግብራዊ ምኽሪ ከካፈል እየ ቀዳማይ ብርትዓኻን ድኽመትካን ፍለጥ ርእሰ ምትእምማን ክትሕድር እትኽእለሉ ቀዳማይ ስጎምቲ ብርትዓኻን ድኽመትካን ምልላዩ ግዜ ወሲድካ ብዛዕባ ክእለትካን ተውበኻን ኣስተንትን ንነፍስኻ ከምዚ ኢልካ ሕተት ሰባት ብዛዕባ እንታይ እዮም ዝንኡድኻ ብንታይ ኢኻ ክትሕበን በቲ ካልእ ሸነኽ ከዓ ብዛዕባ እቲ ክትቃለሶ ወይ ክተመሓይሸሉ ዘድልየካ መዳያት ሕሰብ ብርትዓኻን ድኽመትካን ምፍላጥካ ኣብቲ ንፍዑ ዝኾንካሉ ንኽትተኩርን ክተመሓይሸሉ ኣብ ዘድልየካ መዳያት ድማ ክትዓይን ክሕግዘካ እዩ ኣብዚ ሚዛናዊ ምዃነ ገዳሲ እዩ ኩሉ ሰብ ድኽመቱ ዝፈልጥ እዩ ዝመስል ብዙሓት ግና ብርትዖኦም ብንጹር ክፈልጡ ኣይኽእሉን እዮም ብዛዕባ ልዕለ ባህርያዊ ሓይልኻን ፍሉይ ዝገብረካ ነገራት ንምሕሳብ ዝያዳ ግዜ ኣሕልፍ ኣብ መወዳእትኡ ከም እትዕወት ድማ ንርእስኻ ዘኻኽራ መን ምዃንካ መዓልታዊ ዓወታትካ ናኽብር ካልኣይ ኣብ ክውንነት እተመርኮሰ ሽቶታት ኣውፅእ ኣብ ክውንነት ተመርኮሰን ክበጽሕ ዝከኣልን ሽቶታት መውፃእ ርእሰ ምትእምማን ንምህናፅ ኣዝዩ ኣገዳሲ እዩ ዓበይቲ ዕላማታት ኣብ ንኣሽቱ ስጎምትታት ምብታን ዝያዳ ክብፅሕ ዝኽእል ዝመስል ኣብቲ መስርሕ ድማ ነፍሲ ወከፍ ስጎምታ ክብር ነፍሲ ወከፍ ዓወት ድማ ንነፍስኻ ንቕድሚት ክትስጉም ንምልዓል ተጠቐመላ ስፍሕ ዝበለ ሽቶታት መውፃእ ዋላ ሓንቲ ጌጋ የብሉን እቲ ፀገም 100% ክትበፅሖ ትፅቢት ምስ እትገብር ዘይምብፃሕ ድማ ከም ውድቀት ክትሪኦ ትኸለኻ እዩ እንታይ ዓይነት ሽቶታት ከም እተውፅእ ብዘየገድስ ትፅቢታትካ ኣብ ሕቶ እትዎ ኣብ ክውንነት ተመርኮሰ ምዃኑ ድማ ረጋግፅ ሽቶታትካ ምስ በፅሕኻ ዕግበት ክስምዐካ እዩ እዚ ድማ ርእሰ ምትእምማን ንኽትሕድር ክሕግዘካ እዩ ነዚ ክትበፅሖ ዘይክኢልካ ከዓ እቲ ትፅቢት ጌጋ እንተኾይኑ ወይ ካብኡ ገለ ነገር ክትምሃር ዘድልየካ እንተኾይኑ ወስን ሳልሳይ ገዛ ርእስኻ ተኸናኸን ርእሰ ምትእምማን ንምህናፅ ንርእስኻ ምክንኻን ኣገዳሲ እዩ ኣካላዊ ምንቅስቓስ ግበር ጥዑይ ኣመጋግባ ምብላዕ እኹል ድቃስ ውሰድ ኣካላውን ኣእምሮውን ጥዕናኻ ምሕብሓብ ብዛዕባ ነብስኻ ዝሓሸ ስምዒት ክስምዓካ ርእሰ ተኣማንነት ክዓቢ ይሕግዘካ ራብዓይ ብውልቃዊ ኣይትውሰዶ እቶም ንርእስኻ እተኸቦም ሰባት ኣብ ርእሰ ምትእምማንካ ዓብዪ ፅልዋ ክህልዎም ይኽእል እዩ ብኣኻን ብክእለትካን ምስ ዝኣምኑ ኣወንታውን ዝደግፉኻን ሰባት ክበብ ብኣኻን ብክእለትካን ምስ ዝተኣማመኑ ኣወንታውያን ደገፍትኻ ሰባት ክበባእ ምስቶም ዘጉሂኻ ወይ ብዛዕባ ገዛ ርእስኻ ሕማቕ ከም ዝስምዐካ ዝገብሩኻ ሰባት ዝወሓደ ግዜ ኣሕልፍ ወይ ከዓ ነቲ ዝህብዎ ሓሳባት ኣብ ውሽጥኻ ከይተኣቱ እንታይ ምላሽ ከም እትህብ ብኸመይ ከም ትቋፃፀሮ ተምሃር ሰባት እንታይ ከም ዝብሉ ወይ እንታይ ከም ዝገብሩ ክትመርፅ ኣይትኽእልን ኢኻ እንትኾነ ግን ብውልቃዊ ከይትወስዶን ከይተሓድጎን ክትወስደን ክትሓድጎን ትኽእል ኢኻ ሓምሻይ ንርእስኻ ምድንጋፅ ተለማመድ ርእሰ ምትእምማን ንምህናፅ ርእሰ ርህራሄ ኣገዳሲ እዩ ንነፍስኻ ሕያዋይ ኩን ኣሉታዊ ርእሰ ምዝራብ
نرأسخا مدنقاص مالت حليلان مالتيو ننفسخا حياة يكون آلتاو رأسه مزراب دما وقد أبكين دبقيقاتات التتوكر كاون تايك تمهار كمتخيل أتوكر كل سبيقاقا مخانو أي ترسع أكال نايتي مسرح تمهرتوون يو بزخوانا فصم زخوانا من يزارب نحنا فصم زخوانا من يزارب نحنا زخافقو صلاعتنا خنكون نوعل كم تمس بلوس عركخا تزارو مس نفسخا تزارارب شاركاي نودكت محقاف فرحو ودكت فصمنا من لاين كافتم عبيت رأسة أمانت لمهنا زعنقفو يوم ودكت جن مودعتها من قد يكونن يقداس نختم مهارن نختعبن عدليو نودكت كم تفتراو أكال نايتي مسرح تمرت حقفو رسيك نموسادون أي تفرح رسمت إمان مهناس جزين سعرن زحاتتو كان تخونه أموداتو جنا سأمالو أبز مدايزي معفاي نهيوت كان نهيوت إتوم التفكرهم سواتن كتنكفو يخليو كميسي رسمت إمان تمحلالا فيو نزم قبراو مخرطات بمختار رست أمان نتكاخ تعبن على ما خاختوك عند خل أبت تنكار خاخته تكور كتبص حد خشيتات كتقمت ننفسخا كتكناخن بأون تاويان سوات كتكبا لنفسخا رهراهي ختلا مدن نود كتحققفن يترسع إذن مسارحتات أم مساريخا مسلوخا زيادة رأسة أمانت كتركب حلمتات كاختوك عنيخا سلالة دامسكم نخبرتي هاولي خاو سوشال ميديا قصات الرخوك وقايب تعمل سلالة تمتشوت إن أنا خعب دمسي يكافلكم اللخو مالتيو لتقاقخوا أو كومنت اختاروا من تخليكم لذا channel زيا شير سبسكرايب لايك ناقوركم بيتساوكنوا أباراتات عني سلام أملي حمس كلنا يخون